ቪታሚን ኬ ኣብ ቆልዑ ስለምንታይ ምስ ሓረስ ግን ይወሃቡ? ብብዙሕ ሕቶ መፂኒ ቫይታሚን ኬ ክንህቦም ነዞም ቆልዑ ኢሎምናስ ኖ ኢልናዮም ኢልክን ክንደይ ፅሒፍክን ኣለይ ሕጂ ክረዳእክን ስለምንታይ ክህብዎም ይሓትኹን ኣለዉ። ቫይታሚን ኬ ኣብ ነብስና ንዝኾነ ደም ክፈስስ ከሎ ንክልስክል ዝሕግዝ ቫይታሚን እዩ። ሕጂ ንሕና ከም ዓበይቲ ሰባት ኣለና ካበይ ንረኽቦ እሱ ካብ ሓምልታት ካብ ዝበዓል ካቤጅ ከም በዓል ፍሩታታት ገለ ምሻሎ ከም በዓል ካውሎ ነገራት ክንበልዕ ከለና ንረኽቦ ቫይታሚን እዩ እዚ ኣብ ቆልዑ ክውለዱ ከለዎ ግን ብጣዕሚ ትሑት ቫይታሚን ኬ እዩ ዘለዎም ወላ ክተጥባ ከለኹን እውን ብብዙሕ ኣይሓልፎም እዩ ብናይ ፀባ ደ ማለት እዩ ሕጂ ከምኡ ስለ ዘይብሎም ብመርፍእ ገይሮም እቲ ቫይታሚን ይህብዎም ማለት እዩ ሕጂ እዚ ናብ ቆልዑ ስለምንታይ ብዙሕ ደም ፈሶም ኢልክን እውን ብዙሕ ሓቲትክናኒ ሓንቲ ክብላ ደሊ ወላ ብታ ሕንቡርቶም ደላ እሱ ንክሓዊ እንተኮይኑ ምክንያቱ ቆሪፆሞ ስለ ዘለው ቁስሊ ተፈጢሩ ቆሲሉ ሽዑ ይወደቕ ማለት እዩ ባዕሉ ሕጂ ንከምኡ ንክፍጠር እንታይ ይሕግዝ ቫይታሚን ኬ እቲ ፕሌትለት ዝበሃል ተዋህዮታት ምስ ቫይታሚን ኬ ገይሩ እቲ ቁስሊ ሓዊ ማለት እዩ ብውሽጢ እውን ዝኾነ ከምዚ ኢንፍላሜሽን እንተለዎም ወይ ዝኾነ ደም ዝኾነ ክፈስስ ዝኽእል ናይ ቆልዑ ምሻሎ ነገር ከምኡ ተሎ ብምንታይ ይሓዊ ብቫይታሚን ኬን እቲ ፕሌትለት ዝበሃል ማለት እዩ ሕጂ እሱ ጎሊሉ እንተሎ ዝኾነ ቁስሊ ተለዎም ዝኾነ ደም ዝፈስስ ከምዚ ዝኾነ ከይተረዳእካ ወላ ብኢድካ ኣብዚ ፍሕንጨር ተቢልካዮም ወላ ንሶም ሓንሳብ ነቲ ገፆም ከምዚ ገይሮም ይፍሕንጭርዎ ምሻሎ ሕጂ ወላ ዝኾነ ደም ክፈስስ እንተጀሚሩ ቫይታሚን ኬ እንተለዎም ቁስሊ ተፈጢሩ ክሓዊ ይኽእል እታ ሓንቲ ከዓ ዝኾነ ናይ ሓንጎል ዝኾነ ደም ይፈስስ ገለ ከይከውን ምክንያቱ ክሕረሱ ከለዉ ብዙሕ ነገር ስለ ዘለዎ ዝኾነ ፀገም ከይፍጠር በቲ ኣፍ ማህፀን ክሓልፉ ከለዉ ከምዚ ፅብብ ዝበለ ቦታ ስለዝኾነ ዝኾነ ተሃስዮም ከይኮኑ ወላ ብኦፕሬሽን ክትሓርስ ከለካ ከውፅኦም ከለዉ ዝኾነ ቁስሊ ነገር ምሻሎ ኣብ ናይ ሕርሲ ነገር ሲ ቀሊል ነገር ኣይኮነን ወላ ንቆልዓ ሕጂ ዝኾነ ከይህሉ ዝኾነ ደም ይፈስስ ከይህሉ ብነፍሲ ብኸም እዮም እታ ቫይታሚን ኬ ክህብዎም ዝደልዩ ቅልጥፍ ኢሎም እታ ሓንቲ ሕቶ ብዙሕ ትመፃንኻ ሕጂ ኖ ኢለ ድሕሪ ወርሒ ገለ ተመሊሰ ተወሰድዋ ኸ ኢልክን ብዙሕ ሓቲትከናኒ ብዛዕባ እዚ ይርዳእኒ እዩ መርፍእ ከም ዝኾነ ነቲ ቆልዓስ ከምዚ ሕሞ ከይከውን ገለ ኢልክን ተሓስባ ከም ዘለኹን ብዛዕባኡ ይርዳእኒ እዩ ካብ ድውለዱ ስጋ በርሑ ደሎ ግን ዝኾነ ምሻሎ ደም ደፈስስ ነገር ተሎ ወላ እግዚኣብሄር ኣይበሎ ሓቂፍ ከለኹን ቆልዓ ክወድቕ ይኽእል ምሻሎ ብዙሕ ነገር ኣሎ ሕጂ ደም ክፈስስ ተጀሚሩ ናይ ቆልዑ ብጣዕሚ ናይ ሂወት ነገር ድሓትት ስለ ዝኾነ ብኸምኡ ኢና ቅልጥፍ ኢልና እዛ ቫይታሚን ኬ ክንህቦም ንደሊ ንቆልዑ ዝኾነ ፀገም ከየምፃሎም ዶ እዚ ኖርማል ቫይታሚን ኣብ ነብስና ደድልየና እዩ ከተጥቦ ከለኽን እውን ክሓልፎም እቲ ቫይታሚን ኬ ስለምንታይ ንህቦም ግን እቲ ወላ ብጡብ ድሓልፎም ብፀባ ጡብ ድሓልፎም ከምቲ ደድልዮም ስለ ደይክኾነ ኢና ብከምዚ ክንህቦም ንመርፅ ሕጂ እቲ ብከምዚ ንህቦም ካብ 99% ይሰርሕ ተኮይኑ እቲ ወይ ብኣፎም ትህቦም ወይ ብጡብ ድሓልፎም ብጣዕሚ ትሑት ስለ ዝኾነ ከምቲ ናይ ከምዚ ክትህቦም ከለካ ድክኸለኸለሎም ኣይኮነን ሕጂ ብኸምኡ ኢና እቲ ክውለዱ ከለዉ ቫይታሚን ኬ ፕሊስ ውሰድኦ ንቆልዓስ ክወሃብ ኣለዎ ንብለክን ከምዚ ስለ ዝኾነ እዩ ወላ ሓንቲ ችግር የብሉን ኖርማል ቫክሲን እዩ እቲ መርፍእ ክሕሞም ድዩ እወ ክሕሞም እዩ ግን ቆልዑ ብጣዕሚ እዮም ስትሮንግ ዘሸግር ነገር ኣይኮነን ከምዚ ንሕና ክንወስዶ ከለና ዝኾነ መርፍእ መጀመርታ ተብለካ that's it ወላ ሓንቲ ችግር የብሉን so please ንደቅና ንሕሰብ ኣነ ብጣዕሚ ድግፋ እዛ ቫይታሚን ኬ ግን ፈሊጥክንኦ ንምንታይ ኖ ትብላ ኣለኻ ንክትፈልጣ ተፀቢኻስ ኣነ ሓቂ ኣይድግፋኒ ግን at the end of the day ንስኽን ኢኹን ኣዴታት ንስኹም እዮም ኣቦታት እቲ ኖ ትብልዎ ዘለኹም ተረዲኡኩም ንምንታይ ኖ ትብሉ ኣለኹም ክትፈልጡ ኢለ okay good night